سلامن طعنان نخلهم تختاتلتي يخون اندابلكو نابناي لما عنت مدبي كاتو عمني لما عنتي مدبي كم تلمود نعخم نتختاتلتي يمهريو إلى حسبكو مدب حيزلكم مسئلخو ناي لما عنتي مدبي زلعلو أفكير كايا نعا خمز دلخان دافلتت شلل بمبالا نختنا صح تقبرلو تبابات كنرينا اسكاب ناي مدبي فتسامة حابركم نتصنحو نزي channel حدش تزخونكم سبسكرايب بمقبارن نتا نيدو الملكت حانت شعب من كان استفلاليو ناي صوتاو ركب ناي تعنا كمون ناي حدارن ناي فقرن هيوت انفورميشن ترخبولو channel سدرا نختكونو بخبرين حاتث مدبنا نابزحات سبات بزحو بزحات حواتنا تمهرتي نخوصدلو لايك جيركم جمرو سدرا نسخنكم مني ندامسجنكو نام مدبي كملس نعخا شلل تبلكا خمزلا سلمنتاي تكستخا خمزي تملسون سلمنتاي سلكخا خمزي تلعلون حاسبكا تفلت دو كوينو جنا ادهبوا نمركاب طرح زي كونس مولو نمولو دليتا نابخا نختزور كتقبرا خم تخيلك انت زنقركا انت يمسلكا ابزي نايسب شللتنت ابزي بزحلو ابزي جزا دمي كامر اي اقداس نقريو دقا نستيو ندق تبعتيو بحبو نمفتان ويدما دليت سلزي بلنن شلل يبلاين ازي مدب ادهبون نمركاب طرح زي كونس قرعتن ون نمطفاون زتقميو ابزي مدب زي شلل كتفلكا انتلا نابلوص مسارحي كمي كتقيرو خم تخيلون زحبر بلوصات طببات كنريالو ኢና اتقدماي نريو طبب سمعتكا ناي مقصصار طببيو اب ناي سمعت صوتا سمعتو كيتلواوطه زصنح سب كل شع نت سلطان يحزو نسا نعخا شلل كتبلكا انتلا ناتكا مرسي حرقان مخراي محزان كخون يخاليو وينو غنا ابزي ناتكا سغمتي كخون زلوو فصيمكا سمعتاوي زي مخانيو سمعتكا كلواوطكا يبلون እዚ ድማ ሸለል ምባላ ንናትካ ስምዒት ከም ዘይርብሾ ዘርእዩ ኮይኑ ግና እዚ ማለት ምንም ዓይነት ነገር ዘይስምዖ ሮቦት ኩን ማለተይ ግና ኣይኮነን እዚ ንስምዒታትካ ናይ ምቁጽጻር ክእለትን ጥበብ እዩ እምበር ሸለል ኣብ ትብለካ ግዜ ክህልወካ ካብ ዝኽእል ሕርቃን ርግእ ምባልካ ዘለካ ርእሰ ምትእምማን ዘርኢ እዩ ኣብ መበል ካልኣይ ንሪኦ ጥበብ ድማ ንስምዒትካ መቆጻጸሪ መንገድታት ክንርኢና ፈለማ ንስምዒትካ ብምፍላጥ ጀምር ኮይኑ ግና ስምዒትካ ንተግባርካ ክቆጻጸሮ ኣይትፍቀደሉ መዓልታዊ ምንቅስቃሳትካ ቀጽል ከምኡውን ከምቲ ንቡር ምስ ካልኦት ሰባት ዘለካ ቅርርብ ቀጽለሉ ኣብ ከባቢኻ እንተሃልያውን እቲ ንቡር ሰላምታኻ ሃባ ኮይኑ ግና ካሊእ ተወሳኺ ነገር ኣይትሃብ እዚ ብናታ መልሲ ከም ዘይተረበሽካን ንዝኾነ ውጽኢት ክትጻወር ከም ትኽእል ዘርኢ እዩ ኣብ መበል ሳልሳይ ንሪኦ ጥበብ ድማ ድምፂ ዘይብሉ መልእኽቲ ንብሎ እዩ እናትካ ርግእ ምባል ሱቕ ዝበለ ከቢድ መልእኽቲ ዝልእኽ እዩ እዚ ማለት ኣብ ናታ መልሲ ዝተመርኮስካ ከም ዘይኾንካ ተርእየሉ እዩ ደቂ ኣንስትዮ ኣብዝሓ ግዜ ብስምዒት ብዘይምርሑ ደቂ ተባዕትዮ ይሰሓባ እየን ናትካ ዘይተረበሸ ኣተሓሳስባ ንዘለዋ ጠባይ ኣከያይዳን መልሳን እውን ከም ብሓድሽ ንኽትሓስበሉ ዘገድዳ እዩ ኣብ መበል ራብዓይ ንሪኦ ጥበብ ድማ ናይ ሸለልትነት ጥበብ እዩ 10 ግዜ ክትልምና ንምንታይ ሸለል ከም ዝበለትካ ንኽትሓታውን ትደሊ እያ ናትካ መልሲ ክኸውን ዘለዎ ግና ኣድህቦኻ ካብኣ ናብ ነብስኻ ናብ ህይወትካን ክትገብሮ ናብ ትደልዩ ነገራት እውን ክኸውን ኣለዎ እዚ 100% ንስኻ ብናታ ድህቦ ከም ዘይትግለጽ ሩኢ መልእኽቲ ዘመሓላልፍ ሜላ እዩ ኣብ መበል ሓምሻይ ንሪኦ ጥበብ ድማ ንነብስኻ ኣብ ምምሕያሽ ኣድህቦ ግበር ሸለል ክትብለካ እንተላ ዓቕምኻ ናብ ናይ ባዕልኻ ለውጢ ኣመሓላልፎ እዚ ድማ ንዓኻ ሸለል ብምባላ ንኽትናሳሕ ንምግባር ጥራሕ ዘይኮነስ ንነብስኻ ናብ ዝበለጸ ደረጃ ክትብጽሓን ልዑል ዓቕሚ ዘለዎ ሰብ ክትገብሮን ዘኽእለካ እዩ ንስኻ ትደልዮ ስፖርታዊ ምንቅስቓሳት መጽሓፍቲ ምንባብ ወይ ድማ ሓደሽቲ ሙያታት ምምሃር እውን ክኸውን ይኽእል ናይዚ ተግባር ዋና ዕላምኡ ብኣእምሮ ብሰውነት ብስምዒትን ናብ ብርቱዕ ሰብ ንኽትልወጥ እዩ እዚ ለውጢ ንዓኣ ዘይኮነስ ንዓኻ እዩ ኮይኑ ግና እዚ ለውጢ ከም ብሓድሽ ናብ ናታ ድህቦ ንኽትኣቱ ዝሕግዘካ እውን እዩ ኣብ መበል ሻድሻይን ናይ መወዳእታ
መወዳእታን ንሪኦ ጥበብ ድማ ማሕበራዊ መነባብሮኻ ምስፋሕ እዩ። ብደቂ ኣንስትዮ ሸለል ክትበሃል እንተለኻ እቲ ካሊእ ክትገብሮ ዘለካ ብሉፅ ጥበብ እንታይ እዩ? ማሕበራዊ ርክባትካ ምስፋሕ እዩ። እዚ ብሉፅ ጥበብ እዩ። ምስ ኣዕሩኽትኻ ዝበለፀ ተራኸብ፣ ሓደሽቲ ሰባት ተፋለጥ፣ ከምኡ እውን ኣብ ዝተፈላለዩ ማሕበራዊ ምንቅስቓሳት ተሳተፍ። እዚ ክልተ ጥቕምታት ይህበካ እዩ። ፈለማ ንሂወትካ ዘመሓሾ እዩ። እቲ ካልኣይ ንሪኦ ጥቕሙ ድማ ኣብ ትህበካ መልሲ ዝተፀጋዕኻ ከምዘይኮንካ ተርእየሉ ሜላ እዩ። ብማሕበራዊ ሂወቱ ንቑሕ ዝኾነ ወዲ፣ ኣብ ማሕበራዊ ሂወቱ ተሳታፊ ዝኾነ ወዲ ሰሓቢ ሰብ ከም ዝኾነ ክትፈልጥ እውን ኣለካ። ስለ ዝኾነ ሸለል ኣብ ትብለካ ግዘ ምስ ሰባት ዘለካ ምቅርራብ ብምውሳኽ ብካልኦት ዘለካ ተደላይነት ክትሪኤልካን ክትቀነሉን ክትገብር ትኽእል ኢኻ። ከይትስእነካ ብምሕሳብ እውን ባዕላ ንክትምለሰካ ዝገብር ብሉፅ ሜላ ስለ ዝኾነ ነዞም 6 ብሉፃት ጥበባት ብዝግባእ ኣማሊእኻ ብትደልያ ብተፍቅራ ጓል ኣንስተይቲ ሸለል እንተተባሂልካ በቲ መልሳ ከም ዘይተጎዳእኻ ተርእየሉ ሜላ ስለ ዝኾነን ብናታ መልሲ ተስፋ ቆሪፅካ ትወድቕን 10 ግዜ ትልምናን ከም ዘይኮንካ ተርእየሉ ጥበብ እዩ። ነዚኦም ኣማዕቢልካ ንመልሳ መሊሳ ንክትሓስበሉ ኢቭን ባዕላ ናባኻ ትምለሰሉ ዕድል እውን ትፈጥረሎም ብሉፃት ጥበባት ስለ ዝኾኑ ኩለኹም ደቂ ተባዕትዮ ክትጥቀምሎም ክሕብረልኩም ይደሊ። እስካብ ናይ መደበይ ፍጻመ ሓቢርኩምኒ ስለ ዝፀናሕኩምን ስለ ዘዳመፅኩምንን ክብረት ይሃበለይ። ነዚ ኢለ ናይ ልማዓንቲ መደበይ በዚ ከዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውሊ ምልክት ሓንቲ ሻዕ ብምንካን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ካብዚ መደብ ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ሪኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቀኒየለይ።